ናይ ክንደይ ዝተጻሕፈ ታሪክ ከተንብብ እያ ወደይ? ዛንታኻ ኸ መን እዩ ክጽሕፎ? መዓስ እዮም ክንበቡ? ኣኩይ ሃይለ ብስኽራን ዝተለኽተት መልሓሱ ኮልተፍተፍ እናበለ ክዛረበኒ ትዝ በለኒ። ናባይ ኣተኲሩ ዝሰንደዎ ቃል ንዕኡ ከም ጓሓፍ፣ ንዓይ ግና ከም ዕንቂ ኣልማዝ ብኽብሪ ኣብ ቆፎ ሓሳባተይ ከቐምጣ ገደደትኒ። ኣማጻጽኡ ከም በርቂ፣ ዘረብኡ ከም ነጎዳ ሓጋይ ዘይትጽቢታዊ ነበረ። ዘየደቅስ ነጊሩ ንኽድቅስ ድዩ ወይስ መስተ ንኽቕጽል ከም ጎብየ ጎሰስ እናበለ ካብ ቅድሚ ዓይነይ ተኸወለ። ዘንብባ ዝነበርኩ መጽሓፍ ኣወንዚፈ ተዓኒደ ካልኢታት ተዓዘንኩ። ብሃንደበታዊ ሞት ኣደይ ብዘይ ምስንባዱ፣ ሓዘኑ ካብ ክልተ ወርሒ ክሳገር ብዘይ ምኽኣሉ ከይገረመኒ ኣይተረፈን። እኳ ደኣ መምስ ሰኸረ ገዛና ተኣልዩ፣ "እዚ ገዛ እንዳ ሓፍተይ ኣነ ወራሲኡ" እናበለ ሙኽታይ ኣብልዓኒ። ሰኽራም ናይ ልቡ ይዛረብ ከም ዝበሃል ስስዕኡ ጎሊሑ ተራእየኒ። ጽሉል ኢለ ከይጸርፎ ኣብ ዝበዝሑ ዘንብቦም መጻሕፍቲ ጽሉላት ናብ ሓቂ ዝቐረቡ ሰባት ኮይኖም እዮም ዝጸንሑኒ። ከም ቀሺ ኣብ ለይታዊ ትልሂት ኣይቦታኣን ብምባል ሰገጥ ኢለ መለስክዎ። ናይ ምሳሕ ሰዓታት ሓሊፉ ኣይተመሳሕኹን። ብቓላት ኣኮይ ግና ጸጊበ ሓሞት ጎሲዐ። ዓቕሊ ጽበት ካብ ገዛይ ደፊኡ ኣሳጎጎኒ። "ታሪካ ደኣ መን እዩ ክጽሕፎ?" እትብል ቃል ሰኽራም ኣኮይ ሃይለ የኮማስዕ። ኣእጋረይ ናበየናይ ሕንጻጽ ንምብጻሕ ይሳጉማ ከም ዘለዋ ዝፈልጦ የብለይን። ንቕድሚት ይውርወር ምህላወይ ግን ግንዛበ ኣለኒ። ሃንደበታዊ ንማማ ዝወሰደ ሓደጋ መኪና ከይጓንፈኒ የማን ጸጋም ኣቆመትኩ። ጸኒሐ ናብ ውሽጠይ ተመሊሰ ምስ ሓሳባተይ ምጉት ቀጸልኩ። ኣብ መንጎ ኣኮይ ብቕድመይ ሰንከልከል እናበለ ካብቲ ተኣትዮ ዝነበርኩ ሓሳብ ኣውጽኣኒ። ዘይስነ ምግባራዊ ስራሕ ዝስራሓሉ ስፍራ ስለ ዝኾነ፣ እንተ ረሓቕካሉ እዩ ዝምረጽ። ዋላስ ታሪካ ከተለሊ ኢኻ መጺኻ? እግሩን ልሳኑን ወልደፍደፍ ምባል ኣየቋረጸን። እንታይ? ሰንቢደ ከብቅዕ ብዘሰንብድ ሃዳድ ድምጺ ክደግመለይ ኣጓጠጥኩሉ። ታሪካ እትብል ቃል ለይተይ ሓማሚሳ ክንሳ፣ ደጊመ ኣብዚ ዘይስነ ምግባራዊ ዝስራሓሉ ስፍራ ደጊመ ብምስምዐይ ዓርዓረኒ። ታሪኸይ ምስዚ ገዛውቲ እንታይ ምትእስሳር ኣለዎ? ነብሰይ ሓተትክዋ። ኣጆኻ፣ ታሪካ ከይተሰከፍካ ጸሓፎ። ኣብ ተዛነ ዘሎ ወታደር እንክመስል ኣእጋሩ ማዕዶ ንማዕዶ ተኺሉ ጾር ስኽራን ኣሰኪምዎ ይረአ። እንታይ ድዩ ታሪኸይ? ንምንታይ ከይስከፍ? ጋን ተሰሪሐ። ንጥንግናግ ዘረብኡ መፍትሒ ሰኣንኩሉ። መቸም ወረ ንዋንኡ ጓና እዩ። ኣነ ኣይነግረካን እየ። ህሉው ጠባይካን መንነትካን ንኽትፈልጥ ግን ምስ ሰኽራም ተባኣስ ዝወደይ። ኣእዛነይ ካብ ኣፉ ዝወጻ ቃላት ምእማን ኣበያ። ኣብታ ግዜ ኣእዛነይ ካብ ምስማዕ ተለኺኸን ጸማም ክኸውን ተመነኹ። ግንባረይ ዓጢሩ ኣእጋረይ ደንዘዛ። ነኮይ ሃይለ ክቱር ጽልኢ ጸላእኹ። ንዘለኣለም እንተኾነ እውን ክርሕቐለይ ተመነኹ። ኣርእስቲ ታሪኸይን መንነተይን ስለ ዝኾነ ግና፣ ገና ኣብ ደመይ ኣትዩ ንኽዋሳእ ንኸይርሕቐኒ ክቐርቦ ወሰንኩ። ታሕተዋይ መንጋገይ ንየማን ጸጋም ኣንቀሳቒሰ ኣስናነይ ሓረቐምኩ። እንተኾነ፣ ንዝነቐጸ ከናፍረይ ከተለስልስ መልሓሰይ ንባእሲ ኣስናነይ ዓረቐቶ። እሞ ካባኻ ዝቐርብ ሰኽራም ዘመድ ኣለኒ ድዩ? ምሳኻ ድየ ክበኣስ ዘለኒ? ድርብ ሕቶ ፈነኹሉ። ሓይሊ ድምጸይ ንከባቢና ከም ዝርብሽ ኣይተጠራጠርኩን። ናብ ክልተ ኣንፈት ጎነይ ኣቃለብኩ። ብጸጋመይ ንምብራቕ ሸነኽ ካብ ዝነበረት ባር ብጃማ ዝለበሳ ሰራሕተኛታት ባር ተቐልቀላ። ስቶ ዝተዃላለፈ ሰሓቕ ኣኮይ ተመሊሰ ናብኡ ክቃወም ዝደረኸኒ። ቅድም ቀዳድም ኣነ ሰኽራም ኣይኮንኩን። ሰኺረ ልበይ ኣጥፊአ ኣይፈልጥን እየ። ስለዚ ካባይ ትፈልጦ ምስጢር የለን። ምስ ካልእ ተባእስ ግዳ። መዓስ ከ ተዓሪቕና ንፈልጥ? ኣይ ኩሉ ግዜ እንዲና ባእሲ። ዘረባይ ትርን ሕርቃንን ዝተቋሰየ ነበረ። ኣኮይ ኣመልካቲቶ ኢዱ እናዋጣወጠ ብፈኸራ ክዛረበኒ ጸኒሑ ገዲፉኒ ኸደ። ብዓይኒ ጽልኢ ጠመትክዎ። ብሕርቃን ቃዕቃዕ ዝበለ ጎረረይ ምራቕ ንኽውሕጥ ዓቕሚ ሰኣነ። ኣንታ ደፋር፣ ምስ ሃይለ ኸኣ ክዳፈር? ድምጺ ሰኽራን ሰብ ንድሕረይ ሰሚዐ ግልብጥ በልኩ። ኣቶ ሰመረ፣ ዓርክን መሳቲትን ኣኮይ ሃይለ እዩ። ብስኽራን ተወጢሩ ሰንከልከል እናበለ ናባይ ቀረበ። እንታይ ዝበለ ጽጋብ እዩ? ብምባል ተጸግዓኒ። ኣታ ኺድ ያኽ፣ ትሩፋ! ትረፍ ሕርቃነይ ነድሪ ሓዊሰ ብኽልተ ኢደይ ደፊኤ ንኣብ ጥቓይ ዝነበረት ፓሎ ኤሌክትሪክ ኣብ እግራ ሰጣሕክዎ። ዝዓርቁ ሰባት ናባና ክመጹ ተዓዘብኩ። እምበኣር ንዓይ ከኣ ደፊእኻኒ፣ ተዳፊርካኒ ኣንታ እራይ፣ ናብዛ ዝተኣረኻላ ቦታ ኣውዲቕካኒ፣ ውዳቕ። ዓጽመይ ዝሰብር ቃላት ወርወረለይ። ናብዛ እታ ከም ኣዴኻ ኮይና ዘዕበየትካ ወይዘሮ ህይወት ዝረኸበትካ ቦታ ደርቢኻኒ። ኣታ ወዲ ጀምቢል! ሓቀኛ መንነተይ ብመልክዕ ባእሲ ካብ ኣቶ ሰመረ ኣብ ግዜ ስኽራን ኣለለኹ። ዓቢ ሰብ ደፊኤ ብምውዳቐይ ብሕርቃን ጎዮም ዝመጹ ሰባት ሕማቕ ቃላት ኣቶ ሰመረ ምስ ሰምዑ ብለውሃት ደገፉኒ። ነብሰይ ምቁጽጻር ስኢነ ንዝቕጽል ዘረብኡ ንኽሰምዕን ብድሕሪኡ ዝነበረ ኩነታት ክዕዘብን ዓቕሚ ኣይነበረንን።